ዝርግሕኡ ኣብ ዘተሓሳስብ ብርኪ ዝርከብ ለበዳ ቫይረስ ኮሮና ዋጋ ከየኽፍለና ብሰብ ሞያ ጥዕና ዝውሃቡ ኣስተምህሮታት ተግባራዊ ብምግባር እቲ ለበዳ ብኣጋ ምዕጋት ከም ዝግባእ ኣብ መሸጣ ቡን ዝተዋፈራ ወገናት ፀዊዕና ኣለዋ ኣብ ተገልገልቲ ዝርአ ዘሎ ሸለልተጅነት ዘተሓሳስብ ምዃኑ እውን ተዛሪበን ን ሕልና ርኣያ ሕማም ቫይረስ ኮሮና ኣብ ኢትዮጵያ ድሕሪ ምርኣዩ ናብ ትግራይ ከይኣቱ ህዝብን መንግስትን ትግራይ ኣብ ፈለማ ከባቢታት ተዋዲዶም እናሰርሑ ፀኒሖም እዮም ኣብ ዝተፈላለዩ ከባቢታት ክልልና ሕብረተሰብ ተናፀድን ብውዳብን ኣብያት ዕዮ መንግስትን ኣካላት ውልቀን ሓዊሱ ኩሉ ሳኒታይዘር መሸፈነ ኣፍናፍንጫን ከምኡውን ሳሙናን ማይን ብምቕራብ ተዋዲዱ እናሰርሐ ፀኒሑ እዩ ኣብ ከይዲ ግን ኣብ ሕብረተሰብ ሸለልተኝነት ንዓበይ ብምምፅኡ ኣብ መወሸቢ ማእኸላት ተወሲኑ ዝነበረ ዝርግሐ እቲ ሕማም ናብ ሕብረተሰብ ኣትዩ ኣብ ዘተሓሳስብ ብርኪ በፂሑ ኣሎ ኣብ ከተማ መቐለ ኣብ መሸጣ ቡን ዝተዋፈራ ወገናት እዚ ኩነ ታት ከም ዝተሓሳሰበን ብምሕባር ግቡእ ጥንቃቐ ይገብራ ከም ዘለዋ እየን ገሊፀን ቅድሚያ መቕላኣች ቅድሚ ምእታይ ይልባዕሉ ጥንቃቐ ነገርና ኢና ፀኒሕና ኣልኮል ሳኒታይዘር ሕድሕድ ቅርሺ ቅድሚ ምቕባልካ ቅድሚ ሻሂ ምስታዮ ምሰምሎ ኣልኮል ገይሮም ንክሰት ኢና ንገብር ካብ ኣትዩ ምስተኻለላ ሕድሕድ ሰብ ማስክ ዘይገብራ ከይመፅእ ዘይገብራ ተመፂላ ኣስተምህሮ ማስክ ገይርኩም ንዑ ንኣንሰብዚ ኩሉና ኣይንፋለጢ ሞ ጥዕያት ድንሕሙን ካብኡ ማስክ ጌርና ተኮይና ግን ክንከላኸሎ ንኽእል ኢና ብዝተኸኣልና የለ ብዝለዓልና ዝሓዝናዮ ኣልኮል ንገብረሎም ኢዶም ኣልኮል ገይሮም እዮም ሰትዩ ማለት እዩ ብብዙሕ መልክዑ ንከላኸሎ ኢና ሓደ ርሕቐቶም ሓልዮም ንክስተናገዱ ካብኡ ከዓ ኣባና ብዚ ንጥቀሙ ነገራት ኣልኮል ሳኒታይዘር ነገርና ኣቕርቦት ንገብር ማለት እዩ ሓደ ርሕቐት ሕዝቢ ካብኡ መጀመርያ ሳኒታይዘር ንጥቀም ዝወንበራት ኣራሓይቀ ይቐምጦ በቃ ይስተናግድ እንተኾነ ግና ኢለን እዘን ውሃብቲ ርእቶ ኣብ ተገልገልቲ ሸለልተኝነት ይረአ ብምህላው ሓደግኡ ኣብ ግምት ብምእታው ጥንቃቐ ክገብሩ ፀዊዐን ሕዚ እሳቶም ኣምዛ ልብልክ ክተኣኪብና ኢና ነርና ብሓደ ኢና ነርና እዮም ንብሎ ኸይ ኣሎ ሸለልትነት ዘለዎም ሰባት ማለት እዩ እዚኣስ በቃ ኣገዳሲት ይኮነ ተኽኢልኩም ርሕቕርሕቕሉ ካለለ ማስክ ግበሩ ማስክ ገይርኹም ተዋጊዕኹም ንማለት ይኮነይ ካብኡ ማለት እዩ እዛ ማስክ እያ ትኩረትና ጌርናለን ኢና ቢያንስን ጥሸት የይልላ እዚ ማስኪ ክቐርብ ዝኽእል ዝኾነ ክናገር ተለልዎ ፅንጥብጣባት ማስኪ ክቐርብ ዝኽእል ተርዲእኪ ከምኡ ክኾኑ ኢና ትምህርቲ ይውና እዮም ንዓናለ ተለይኮኑ ንባዕሎም ጥንቃቂ ክገብሩ እኒዎም ባህሊት እያ ምክንያቱም ናቲ ሓደ ጥንቃቂ ነቲ ሓደ ግዴታ ስለለኾነ ርሕቐቶም ክሕልሎም ገሊገሊኦም ርሕቕ ኢልኩም ከፈል ትብሎም ከለካ ይሰምዑ ክእል ገሊኦም እንደገና ንባዕልካ ይስሕቕካ ብሓደ ኢና ይብልካ ይዛዕ እዚ ጠረጴዛ ከምዝመዓረ ድንትን በእት ዱንአን ተፈላለዩ ደ ማለት እዩ ብፍላይ ኣብ ከተማ መቐለ ዝርግሐ እቲ ሕማሚ ዓቢ ብምህላው ሕብረተሰብ ምእንተ ድሕንነቱ እቶም ዝወሃቡ ኣስተምህሮታት ብምትግባር ጥዕንኡ ሕስ ክገብር ድማ ኣተሓሳሲባን